ሃሌሉያ። በዓል ሎማዓንቲ ቃል ኣምላኽ እንሪኦ ካብ ፊልጲ 4:11 ክሳብ 13 ዘሎ ቃል እዩ። ክብሪ ንኣምላኽ ይኹን። ምስ ረኸብኩሞ ኣሜን በሉ። ክብሪ ንኣምላኽ ይኹን። ደጊምሲ ክትሓስቡለይ ሓድሽ ህይወት ሕጂ ስለ ዝረኸብኩም ብጎይታ ብዙሕ እሕጎስ ኣለኹ። ዘይሰለጠኩም ደኣ ኮይኑ እምበር ቀደም ከኣ ሓሲብኩም ነይርኩም። ኣነስ በቲ ዘሎኒ ይኣኽለኒ ምባል ተማሂረ እየ እሞ ስኢነ ስለ ዘለኹ ኣይኮንኩን እዚ ዝብል ዘለኹ። ትሕት ምባል እፈልጥ፣ ሕልፍን ትርፍን እፈልጥ እየ። ጽጋብን ጥሜትን ምስ ትርፉ ምህላውን ምስኣንን ኣብ ኩሉ ብኹሉን ልሙድ እዩ። በቲ ሓይሊ ዝህበኒ ንኹሉ ይእኽሎ እየ። ክብሪ ንኣምላኽ ይኹን። የሱስ ጎይታ እዩ። እስኪ በቲ ሓይሊ ዝህበኒ ክርስቶስ ንበል። በቲ ሓይሊ ዝህበኒ ክርስቶስ ንኹሉ ይኽእሎ እየ። ክብሪ ንኣምላኽ ይኹን። ናይ ሎማዓንቲ ኣርእስትና እሱ እዩ። በቲ ሓይሊ ዝህበኒ ክርስቶስ ንኹሉ ይኽእሎ እየ። ክብሪ ንኣምላኽ ይኹን። ሓይሊ ኣገዳሲ ኣብ ህይወት ክርስትና። ብዘይ ሓይሊ ወላ ሓንቲ ክንገብር ኣይንኽእልን ኢና። ክብሪ ንኣምላኽ ይኹን። የሱስ ጎይታ እዩ። ሓይሊ ንምጽላይ የድልየና። ሓይሊ ንቓል ኣምላኽ ምስባኽ የድልየና። ሓይሊ ንናብራ የድልየና። ሓይሊ ኣብ ኩሉ እዩ ዘድሊ። ክብሪ ንኣምላኽ ይኹን። የሱስ ጎይታ እዩ። እምበኣር ሓይሊ ኣምላኽ ምስ ንደክም ክንብርትዕ ሓይሊ ኣምላኽ የድልየና። ኣብ ኩነታት ምስ ንኣቱ ስዒርና ክንወጽእ ሓይሊ ኣምላኽ የድልየና። ሓይሊ ወሳኒ እዩ። ብዘይ ሓይሊ ወላ ሓንቲ ክንገብር ኣይንኽእልን ኢና። ክብሪ ንኣምላኽ ይኹን። ስለዚ ሃዋርያ ጳውሎስ እንታይ እዩ ዝብል ዘሎ? ብክርስቶስ የሱስ ንኹሉ ይኽእሎ እየ። ክብሪ ንኣምላኽ ይኹን። እዚ ዓቢ ዝኾነ ተስፋ ናይ ኣምላኽ እዩ። ብፍላይ ከም ኣመንቲ ክርስትና ክንእውጆ ዘለና ኣዋጅ እዩ። ክብሪ ንኣምላኽ ይኹን። ብክርስቶስ የሱስ ንኹሉ ይኽእሎ እየ። ክብሪ ንኣምላኽ ይኹን። እዚ ኣዋጅ እዚ ግን፣ እዚ ብርቱዕ ኣዋጅ እዚ ግን ኣብ ምንታይ ኮንካ እዩ ዝእወጅ እንድሕር ኢልና፣ ክብሪ ንኣምላኽ ይኹን። መጀመርያ ሃዋርያ ጳውሎስ ኣበይ ኮይኑ እዩ ጽሒፍዎ መጽሓፍ ፊልጲ እንድሕር ኢልና፣ ኣብ እስሪ ቤት እዩ። ናይ እስሪ ቤት መልእኽቲ፣ ኣብ እስሪ ቤት ኮይኑ፣ ኣብ ሽግር ኮይኑ እዚ ኣዋጅ እዚ ዝእውጆ ዘሎ። ብፍላይ ልዕል ኢልና እንተርኢናዮ ማለት እዩ። ትሕት ምባል እፈልጥ፣ ሕልፍን ትርፍን እፈልጥ እየ። ጽጋብን ጥሜትን ምስ ትርፉ ምህላውን ምስኣንን ኣብ ኩሉ ብኹሉ ልሙድ እዩ። ክብሪ ንኣምላኽ ይኹን። ስለዚ ኣብቲ ናይ ወንጌል ጉዕዝኡ ሃዋርያ ጳውሎስ ብብዙሕ ነገር ተፈቲኑ፣ ብብዙሕ ነገር ሓሊፉ እዩ ማለት እዩ። ክብሪ ንኣምላኽ ይኹን። ግና ነገራት እናሃለዎ ከሎ፣ ሽግር እናሃለዎ ከሎ፣ እግዚኣብሔር ግና ዓወት ናብራ የንብረካ። ክብሪ ንኣምላኽ ይኹን። እቲ ነገር፣ እቲ ንዓኻ ክሕንኩል ኢሉ ዝመጸ ነገራት እግዚኣብሔር ኣያልየን እዩ። እሱ ከም ዘለዎ እዩ። እግዚኣብሔር ግና ካብቲ ነገራትና ይዓቢ። ኣሜን። ኣብቲ ነገራት እግዚኣብሔር እንታይ ይገብር? ሓይሊ ይህበካ፣ ጸጋ ይህበካ ማለት እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ሃሌሉያ። ብፍላይ ሃዋርያ ጳውሎስ እንድሕር ርኢናዮ፣ ካልኣይ ቆሮንቶስ 11:24ን 27። ሰለስተ ሳዕ ብሽመል ተዘቢጠ፣ ሓደ ሳዕ ብኣእማን ቀጥቀጡኒ፣ ሰለስተ ሳዕ እታ ዝነበርኩዋ መርከብ ተሰብረት፣ ለይቲ መዓልትን ኣብቲ መዓሙቕ ባሕሪ ሓዲረ ወዓልኩ። ብዙሕ ግዜ ኣብ መገሻታት ነይረ፣ ኣብ ሩባ ብፍርሃት፣ ኣብ ከተርቲ ብፍርሃት፣ ካብ ደቂ ዓደይ ብፍርሃት፣ ኣብ ኣህዛብ ብፍርሃት፣ ኣብ ከተማ ብፍርሃት፣ ኣብ በረኻ ብፍርሃት፣ ኣብ ባሕሪ ብፍርሃት፣ ኣብ ማእከል ኣሕዋት ሓሶት ብፍርሃት እየ ዝነበርኩ። ክብሪ ንኣምላኽ ይኹን። ሃዋርያ ጳውሎስ በዚ ኩሉ ነገር እናሓለፈ ማለት እዩ። እቲ ነገራት ኣሎ፣ እቲ ሽግራት ኣሎ። ኣብ ከተማ ብፍርሃት፣ ኣብ ገጠር ብፍርሃት፣ ካብ ደቂ ዓደይ ብፍርሃት፣ ካብ ኣህዛብ ብፍርሃት፣ መርከብ ሰለስተ ግዜ ተሰይራትኒ ኢሉ። እንደገና ኣብ መርከብ ሰለስተ ግዜ ሓዲሩ ብብዙሕ ነገራት ሽግራት እናሓለፈ ከሎ ግን ኣብኡ ግን ጎይታ የሱስ ምስኡ ነይሩ። ክብሪ ንኣምላኽ ይኹን። ነዚ ኩሉ ሽግራት እናሃለወ ግና ብክርስቶስ ኢየሱስ እንታይ ይስዕሮ? ክብሪ ንኣምላኽ ይኹን። ሎሚ ኣዋጅ ኣለኒ። ዝኾነ ይኹን ነገራት ይኹን ብዝኾነ ይኹን ብዘየገድስ ዝኸልከለካ ዝኸልከለኪ ዘበለ ብክርስቶስ ኢየሱስ ክፈርስ እዩ። ኣሜን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እምበኣር እዚ ቃል እዚ ኣብ ኩነታት እናሃለወ፣ ኣብ ነገራት እናሃለወ ዝእወጅ ቃል እዩ። ክብሪ ንኣምላኽ ይኹን። ኣብ ኩነታትካ ዘየርኢ፣ ኣብ ነገራትካ ዘየርኢ፣ ኣብ ክርስቶስ ዘጠምት ቃል እዩ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እምበኣር ብክርስቶስ ኢየሱስ ሰዓርቲ ኢና። ኣሜን። ብክርስቶስ ኢየሱስ ዕዉታት ኢና። ሃሌሉያ። ክብሪ ንኣምላኽ ይኹን። ጎይታ የሱስ እንታይ ኢሉ? ወንጌል ዮሃንስ 15:5፣ "ኣነ ጉንዲ ወይኒ እየ፣ ንስኻትኩም ጨናፍር ኢኹም። ብዘይ ብኣይ ሓንቲ ክትገብሩ ኣይትኽእሉን ኢኹም።" ብዘይ ክርስቶስ ወላ ሓንቲ ነገር ክንገብር ኣይንኽእል ኢና። ብክርስቶስ ግና ብዙሕ ነገር ክንገብር ንኽእል ኢና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። እምበኣር ሓይሊ ንክርስትና ህይወት፣ ሓይሊ ከም ኣመንቲ ኣገዳሲ እንድሕር ኮይኑ፣ ምንጪ ሓይሊ መን እዩ? ሓይሊ ዝበና መን እዩ? ሓይሊ ዘዕጥቐና መን እዩ? ክብሪ ንኣምላኽ ይኹን። ኢየሱስ ጎይታ እዩ። ምንጪ ሓይሊ እግዚኣብሔር እዩ። ቀዳማይ ዜና 29:12 ከነንብቦ ካብኡ ክንብገስ ኢና። ክብሪ ንኣምላኽ ይኹን። ክሰልጠኒ ካብ ሞባይል ክርእየ። ቀዳማይ ዜና ፍቕዲ ምዕራፍ 29 ፍቕዲ 12። ሃብትን ክብረትን ካባኻ እየን ዝመጻ፣ ንስኻ ድማ ኣብ ልዕሊ ኩሉ ትገዝእ። ሓይልን ስልጣንን ኣብ ኢድካ እዩ። ንዝኾነ ዘበለ ዓብን ጽኑዕን ምግባሩ ድማ ኣብ ኢድካ እዩ። ክብሪ ንኣምላኽ ይኹን። ሓይልን ስልጣንን ካብ እግዚኣብሔር እዩ። ዳዊት ከምኡ እዩ። ክብሪ ንኣምላኽ ይኹን። ሓይልን ስልጣንን ካባኻ እዩ እግዚኣብሔር ኣምላኽ። ኣምላኽና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ድማ ወሰን የብሉን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሓይሊ እግዚኣብሔር ክንርዳእ እንተኾይንና፣ እግዚኣብሔር ምንጪ፣ እግዚኣብሔር መንነቱ ክንርዳእ ክንክእል ኣለና። እግዚኣብሔር ፈጣሪ ኩሉ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኩሉ ካብኡ ኾነ፣ ካብቲ ዝኾነ ብዘይ ብኡ ዝኾነ ወላ ሓደ የለን። ክብሪ ንኣምላኽ ይኹን። ኣምላኽና ዓቢ ምዃኑ፣ ኣምላኽና ሓያል ምዃኑ፣ ኣምላኽና ብርቱዕ ምዃኑ መንነቱ እንድሕር ፈሊጥና ኣይንነቓነቕን ኢና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እምበኣር ምንጪ ሓይሊ እግዚኣብሔር ባዕሉ እዩ። ሃሌሉያ። ኦ እግዚኣብሔር ሓይለይ የፍቅረካ እዩ ዳዊት። ኦ እግዚኣብሔር ሓይለይ የፍቅረካ። እግዚኣብሔር እንታይ? ሓይልና እዩ። እግዚኣብሔር ደገፍና እዩ። እግዚኣብሔር ብርትዓና እዩ። እግዚኣብሔር ትምክሕትና እዩ። ሃሌሉያ። ኢየሱስ ጎይታ እዩ። ዳዊት እንድሕር ርኢናዮ ኩሉ ግዜ ንእግዚኣብሔር እዩ ዝቕድም እዩ። ክወፅእ ከሎ ንእግዚኣብሔር እዩ ዝሓትት። ዕቤት እግዚኣብሔር፣ ሓይሊ እግዚኣብሔር ዝርዳእ ስለ ዝነበረ ነገሩ ኩሉ ኣብ እንታይ ነይሩ? ኣብ እግዚኣብሔር እዩ ዝውከል ነይሩ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ዳዊት ናብ ጎልያድ ክኸይድ እንከሎ ሓይሊ እግዚኣብሔር ተኣማሚኑ እዩ ኸይዱ። ዳዊት ንኡስ እዩ ብዕድመ። ኣቦኡ ክልእኾ ከሎ ንኣሕዋቱ መግቢ ከብፅሕ ኢሉ እዩ ኸይዱ። እግዚኣብሔር ግና ዘለማመዶ ኣለዎ። ክብሪ ንኣምላኽ ይኹን። ሎሚ እግዚኣብሔር ዘለማመደካ ነገር ኣሎ። እግዚኣብሔር ዘለማመዶ ነገር ኣለዎ። ዳዊት ኣብ በረኻ ድቢ ይቐትል ነይሩ፣ ኣንበሳ ይቐትል ነይሩ። ክብሪ ንኣምላኽ ይኹን። ሃሌሉያ። ዳዊት ንጎልያድ ክገጥሞ ከሎ ወላ ሓንቲ ብቕዓት ናይ ውትድርና የብሉን ዳዊት። ዳዊት ጓሳይ ንእሽተይ ሓይሉ እግዚኣብሔር እዩ ነይሩ። ክብሪ ንኣምላኽ ይኹን። ንጎልያድ ክመጽእ ከሎ ጎልያድ 40 መዓልቲ ንህዝቢ እስራኤል ከባጭወሎም ከሎ ዓቢ ኸረን ኮይኑ ተገቲሩ ክቐርቦ ዘይክእል ሰብ ዝነበረ ጎልያድ እግዚኣብሔር ግና ሓይሉ ክገልጽ ብንእሽተይ ነገር እዩ ዘተስእ። ነቲ ሰብ ንእሽተይ ነገር ዝመስል እግዚኣብሔር ድማ ብኡ ገይሩ ነቲ ዓቢ ዝመስል ነገራት ንዑ እንታይ ይገብሮ? እግዚኣብሔር የንከራርዎ። ክብሪ ንኣምላኽ ይኹን። ዳዊት ክመጾ ከሎ ንጎልያት፣ "ኣነ ግና ብስም ኣምላኸይ ይመጻካ ኣለኹ።" ክብሪ ንኣምላኽ ይኹን። ሎሚ ጎልያት ዝኾነ ኣብ ቅድሜና ዝተገተረ ነገር ብዘየገድስ ብስም እግዚኣብሔር መጻካ ኣለኹ ኢልካ ክፈርስ ዝኽእል። ኣሜን። ክብሪ ንኣምላኽ ይኹን። 40 መዓልቲ ዘባጨወ፣ 40 መዓልቲ ንህዝቢ እስራኤል ዝጸረፈ ዳዊት መጺኡ ግና ብስም እግዚኣብሔር ጸጥ ከብሎ ከሎ ንርኢ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። እቲ ሓይሊ ዘዕጥቐኒ ንመንገደይ ድማ ዘቕንዓ ስሙ ይባረኽ ይብል ዳዊት። ሓይሊ ዘዕጥቐና እግዚኣብሔር፣ ክንደክም ከለና ዘበርትዓና እግዚኣብሔር፣ ክንሕለል ከለና ዘተስኣና እግዚኣብሔር እዩ። ኣብ ፈተና ምስ ንኣቱ ካብቲ ፈተና ስዒርና ክንወፅእ ዝገብረና እግዚኣብሔር እዩ። ክብሪ ንኣምላኽ ይኹን። ትውክልትና ኣብ እግዚኣብሔር ይኹን። ደገፍና ኣብ እግዚኣብሔር ይኹን። ሃሌሉያ። ሓይሊ ክንቅበል ካብኡ ምስኡ ንቕረብ። ሓይሊ ክንቅበል ናብ ጎይታ ንምጻእ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ስም ኣምላኽና ይባረኽ። ስም ኣምላኽና ይባረኽ። ሃሌሉያ። እምበኣር ሓይሊ ምንጩ ካብ እግዚኣብሔር ካብ ኮነ፣ ወዲ ሰብ ድማ ሓይሊ ዘድልዮ ካብ ኮነ፣ ክብሪ ንኣምላኽ ይኹን። እግዚኣብሔር ድማ ሓይሊ ዝበና ሲ ንምንታይ? ንምንታይ እግዚኣብሔር ሓይሊ ዝበና? ንኣገልግሎት፣ ንዕዮ እግዚኣብሔር ሓይሊ ይልክቕ። ክልእኸካ ከሎ እግዚኣብሔር ብዘይ ጸጋ፣ ብዘይ ሓይሊ ኣይልእኽን እዩ። ክብሪ ንኣምላኽ ይኹን። እግዚኣብሔር ንህዝቢ እስራኤል ካብ ግብፂ፣ ካብ ባርነት ከውፅኦም እንከሎ፣ ንሙሴ ክመርፅ እንከሎ፣ ሓይሉን ጸግኡን ዕጢቑ እዩ። ክብሪ ንኣምላኽ ይኹን። እግዚኣብሔር ኣብ ሓይሉ ተኣማሚኑ እዩ ዝልእኽ። ኣብ ጸግኡ ተኣማሚኑ እዩ ዝልእኽ። ክብሪ ንኣምላኽ ይኹን። እግዚኣብሔር ሙሴ እኮ ፈቲኑ እኮ ንህዝቢ እስራኤል እኮ እቲ ጸጋ እኮ ኣሎ እኮ። እቲ ኣብ ውሽጢ እኮ ኣሎ። ብሓይሉ ቅልጥም እኮ ፈቲኑ እዩ። ግን ዋጋ ኣኽፊልዎ። 40 ዓመት ከም ስደት ገይርዎ። እግዚኣብሔር ግን ኣብ መደቡ፣ ኣብ ሰዓቱ፣ ኣብቲ ናቱ ግዜ ግና ክጽውዓካ ከሎ፣ ብመደቡ ክኸውን ከሎ ኩሉ ነገር ሰናይ እዩ ዝኸውን። ክብሪ ንኣምላኽ ይኹን። እግዚኣብሔር ንሙሴ ኣብቲ ቁጥቋጥ ብሃልሃልታ ሓዊ ክራኸብ ከሎ ማለት እዩ፣ ንዓ ክልእኸካ ንህዝበይ ከተውፅኦ ክልእኸካ ምስ በሎ፣ ሙሴ እንታይ እዩ? ሙሴ ኣብ ክእለት እዩ። ሕጂ እውን ኣይተናገፈን ኣሎ ሙሴ። ከምቲ ብሓይሉ ነቲ ግብፃዊ ዝቐተሎ፣ ሕጂ ድማ ኣነ ልሳነይ ተዛራቢ ኮንኩ፣ መላሓሰይ ኮርትዕ ኣይክእልን እየ። ኣነ ኣፍ ክኾነካ እየ። ኣፍ ዝገብር መን እዩ? እግዚኣብሔር። ኣነ ኣፍ ክኾነካ እየ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ፣ ኣነ ምሳኻ እየ። እግዚኣብሔር ምሳና እንተኾይኑ ነገር ምሳና እዩ። ክብሪ ንኣምላኽ ይኹን። ኢየሱስ ጎይታ፣ ምሳኻ እየ እሞ ኣይትፍራሕ። ኣሜን። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ንህዝቡ ብሓያል ኢድ፣ ብሓያል ቅልጽም ይውፅዎም። ክብሪ ንኣምላኽ ይኹን። 10 ትምህርትን ተኣምራትን ገይሩ ማለት እዩ። ሃሌሉያ። እቲ ዘይከኣል ነገር ባሕሪ ኤርትራ ከፊሉ ብሓያል ቅልጽም። ሃሌሉያ። እግዚኣብሔር ኣብ ሰዓቱ፣ ኣብ መደቡ እቲ ዝደለዮ ብሓይሊ እዩ ዝገዝእ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ምሳኻ እየ እሞ ኣይትፍራሕ፣ ኣምላኽካ እየ እሞ ኣይትሸበር፣ ከበርትዓካን ክረድኣካን ብየማነይቲ ኢድ ጽድቀይ ድማ ከድግፈካ እየ። ኣሜን። እግዚኣብሔር ምሳኻ ይብል ኣሎ። ኣሜን። ሃሌሉያ። እግዚኣብሔር ምሳኻ እዩ። እግዚኣብሔር ምሳኻ እየ ድሕር ኢሉ ተወዲኡ ነገር። ፒሪየድ። ኣርባዕተ ነጥቢ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ኣይትፍራሕ፣ ኣይትሸበር። ኣነ ኣምላኽካ እየ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። እምበኣር እግዚኣብሔር ንዕዮ ዝኸውን ሓይሊ ይለቅቕ። እግዚኣብሔር ንጊዴዎን ክጽውዖ እንከሎ፣ መሳፍንቲ 6 ከም ንሪኦ ማለት እዩ። ጊዴዎን ኣብ መጽሞቂ ወይንስ እኽሊ ይሰብጥ ነይሩ፣ ስርናይ ይሰብጥ ነይሩ። ተሓቢኡ ፈሪሁ ማለት እዩ። እግዚኣብሔር ክሪኦ ከሎ ግን ኣታ ሓያል ጅግና፣ ሃሌሉያ። እግዚኣብሔር ክርእየና ከሎ ብክርስቶስ ኣቱም ሓያል ጅግና እዩ ዝብለና። ክብሪ ንኣምላኽ ይኹን። ሃሌሉያ። ጊዴዎን እውን ተመሳሳሊ ከም ሙሴ ኣብ ነፍሱ እዩ ክሳይ ገይሩ ማለት እዩ። ኣነ ካብ ነገድ ድኻ፣ ነገድ ምናሴ ወላ ሓንቲ የብለይ። ኖ፣ ኖ፣ ኖ። እግዚኣብሔር ኣብ ክእለቱን ኣብ ሓይሉን ኣብ ቅልጽሙን ተኣማሚኑ እዩ ዝልእኽ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ኣታ ሓያል ጅግና፣ እግዚኣብሔር ምሳኻ እዩ። ሃሌሉያ። ኣነ ምሳኻ እየ እሞ ኢልዎ ንሚድያናውያን ከም ሓደ ሰብኣይ እንታይ ክትገብሮም ኢኻ? ክትቀጥቅጦም ኢኻ። ሃሌሉያ። ከም ሓደ ሰብኣይ ንጸላእትና እግዚኣብሔር ከም ሓደ እዩ ዘውድቖ። ሃሌሉያ። እቲ ቅልስናስ ምስ ስጋን ደምን ኣይኮነን ኢሉ ሃዋርያ ጳውሎስ። ምስ ሕልቅነትን ስልጣናትን ኣበይ? ኣብ ሰማያት። ሃሌሉያ። ክብሪ ንኣምላኽ ይኹን። ስለዚ እግዚኣብሔር ንዕዮ ዝኸውን ሓይሊ ዕጢቑ እዩ ዘውፅኣና። ዕዮ ኣምላኽ ኣብ ቤት ኣምላኽ ብዙሕ እዩ ዘሎ። በቲ እግዚኣብሔር ዝሃበና ጸጋ ኣብ ሓይሊ ኣምላኽ ተኣማሚንና ጥራይ ንውፃእ። ኣብ እግዚኣብሔር ኣሚንና ጥራይ ንውፃእ። እቲ ዘጀመረካ ንሱ ከፈጽመካ። እቲ ጸጋ ዝሃበ እግዚኣብሔር ነቲ መንገዲ ዝኸውን ከይትደክም ከይትሕለል ዝድግፍ ጸጋ ይህብ እግዚኣብሔር። ኣነ ድኹም እየ ከም ጊዴዎን ኣይንበል። ኣነ ተዛራቢ ኣይኮንኩን ከም ሙሴ ኣይንበል። ክብሪ ንኣምላኽ ይኹን። ሃዋርያ ጳውሎስ ብምኽንያት እቲ ብሉጽ ራእይ ከይዕበ መልኣኽ ሰይጣን ከሳቅዮ እንታይ ተዋሂቦ? ከይዕበ ግራጭ ዝኾኖ ነገር ተዋሂቦ። ሰለስተ ሳዕ ለሚኑ ክልእለየ። ሓይለይ ብድኻሚ ዝግለጽ ጸጋ ይኣኽለካ። ሃሌሉያ። ሓይሊ እግዚኣብሔር ኣብ ድኻምና፣ ኣብቲ ናትና ናይ መጨረሻ ድኻምና፣ ኣብኡ ድማ ሓይሊ እግዚኣብሔር ይጅምር። ክብሪ ንኣምላኽ ይኹን። ሓይሉ ከርእየካ እግዚኣብሔር ምስ ደኸምካ፣ ሓይሉ ከርእየካ እግዚኣብሔር ምስ ተሓለልካ፣ ናይ እግዚኣብሔር ኢድ፣ ናይ እግዚኣብሔር ምድሓን፣ ናይ እግዚኣብሔር ሓይሊ ድማ ሽዑ ይግለጽ። ክብሪ ንኣምላኽ ይኹን። ብክርስቶስ ኢየሱስ በቲ ሓይሊ ዝሃበኒ ንኹሉ ነገር ይኽእሎ። እንኽእሎ እንስዕረሉ ኣብ ኣገልግሎት፣ ኣብ ናብራ፣ ኣብ ህይወት፣ ኣብ ቤትና፣ ኣብ ሓዳርና ሓይሊ እግዚኣብሔር የድልየና። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። በኣር 32,000 ሰባት ምስ ጊዴዎን ወፂኦም። እግዚኣብሔር ድማ ሓደ ነገር ኢልዎ ንጊዴዎን። ምኽንያቱ ህዝቢ እስራኤል ብሓይለይ ከይብሉ፣ 32,000 ሰብ ብዙሕ እዩ። ብሓይለይ ክብሉ ይኽእሉ እዮም። ዝፈርሐ ተሎ ይመለስ። ክንደይ ተሪፎም? 22,000። 10,000 ኢሎም ተመሊሶም። ካብቶም 22,000 ሕጂ እውን በዚሖም ኣለዉ። ብሓይለይ ብኽእለተይ ከይብሉ። ካብቶም 22,000 እግዚኣብሔር ብዝሃቦ ምልክት ጊዴዎን 300 ተሪፎም። እዚኦም 300 ወላ ሓንቲ ዝገብሩ እዮም። ንእግዚኣብሔር ጥራይ ዘመስግኑ፣ እምብልታ ኣልዒሎም ዝነፍሑ፣ ድምፂ በቃ መዝሙር ንእግዚኣብሔር ዝውድሱ። ሃሌሉያ። እቲ መለኸት ምስ ተነፍሐ ኣብ ማእኸል ሚድያናውያን እንታይ ኮይኑ? ምዝባዕ ኮይኑ፣ ንሓድሕዶም ከም ዝጠፍኡ ኮይኖም ማለት እዩ። ኢድ እግዚኣብሔር ተገሊጻ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ጸላእትና ተዛቢዖም ወደቑ። ኩሉ ናይ ጸልማት ሓይሊ፣ ናይ ሰይጣን ሓይሊ፣ ምኽሮም፣ ውዲቶም እግዚኣብሔር የዛብዖ፣ የዛብዓ እዩ ብሽም ኢየሱስ ክርስቶስ። ሃሌሉያ። እምበኣር እግዚኣብሔር ሓይሉ ዝህብ ንዕዮ ንኽልእኸካ ጸግኡ የዕጥቐካ። ክብሪ ንኣምላኽ ይኹን። እቲ ኣባና ዘሎ ሓይሊ ኣምላኽ፣ እቲ ኣባና ዘሎ ጸጋ ኣምላኽ ንዕኡ ኣስተውዒልና ክንከይድ እግዚኣብሔር ይደሊ። ክብሪ ንኣምላኽ ይኹን። ሓይሊ ብመንፈስ ቅዱስ እዩ ዝወሃብ። ሓይሊ ኣምላኽ ብመንፈስ ቅዱስ፣ ብመንፈሱ እዩ። ብሓይልን ብኽእለትን ኣይኮነን። ብምንታይ ደኣ? ብመንፈስ። ከምኡ ኩልና ጸኒሑ ዘመርቲ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እምበኣር ሓይሊ ካብ መንፈስ ቅዱስ እዩ። ብመንፈስ ቅዱስ እዩ ኸዓ ዝወሃብ። ክብሪ ንኣምላኽ ይኹን። ግብሪ ሃዋርያት 1:8 ክንርኢ ኢና። መንፈስ ቅዱስ ናባኹም ምስ ዝወርድ ግና ሓይሊ ክትቅበሉ እዩ። ኣብ ኢየሩሳሌም፣ ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም። ሃሌሉያ። እምበኣር እዚ ሓይሊ እዚ እንታይ እዩ? ንምስክር። ጎይታ የሱስ ክርስቶስ ካብ ኢየሩሳሌም ሓይሊ ከይተቐበልኩም ካብ ኢየሩሳሌም ከይትወፁ። ሓይሊ ምስ መልኣኻ ግን ደው ምባል የለን። ሓይሊ ምስ ተቐበልካ ግን ደው ምባል የለን። ንድሕሪት ምጥማት የለን። ንቕድሚት ምኻድ ጥራይ። ሃሌሉያ። መሰኻኽር ትኸውን ማለት እዩ። ሓይሊ ትዕጠቕ። ክብሪ ንኣምላኽ ይኹን። ኣብ ኢየሩሳሌም ጀሚርካ ኣብ ይሁዳ፣ ኣብ ሰማርያ፣ ክሳዕ ወሰን ምድሪ ከመይ ወንጌል ከም ዝሰርሐ ግብሪ ሃዋርያት ጽቡቕ ገይሩ ይገልጸልና እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሓይሊ ምስ መልኣኻ ትም ኣይትብልን ኢኻ። ሓይሊ ምስ መልኣኻ ስቕ ኣይትብልን ኢኻ። ሓይሊ ምስ መልኣኻ ኣብ ክእለትካ፣ ኣብ ናትካ ነገር ኣይትርእን ኢኻ። ኣብ እግዚኣብሔር ኢኻ ትውከል። ሃሌሉያ። ጴጥሮስ ምስታ ገረድ ሰበይቲ ኣብ ቅድሚኣ ንየሱስ ክርስቶስ ሰለስተ ግዜ ክኽሕዶ እንከሎ፣ ሓይሊ ምስ መልአ ግና፣ ክብሪ ንኣምላኽ ይኹን፣ ኣብ ካህናትን ኣብ ሊቀ ካህናትን ኣብቶም ሓለፍትን ግና፣ እቶም ንስኹም ዝሰቐልኩሞ ብስሙ ነዚ ሓይሊ እዚ ኮይኑ። ሃሌሉያ። ትብዓት ይመልኣካ። ሓይሊ እግዚኣብሔር ትብዓት እዩ ዝመልኣካ። ሃሌሉያ። ውሽጥኻ ትብዓት ኢኻ ትመልእ። ክብሪ ንኣምላኽ ይኹን። ንእግዚኣብሔር ዕዮ ዝኾን ብሓይሊ ኢኻ ትኸይድ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ብመንፈስ እግዚኣብሔር፣ ብመንፈሱ ኣብቲ ናይ ውሽጢ ሰብኩም ብሓይሊ መኣንታ ክትብርትዑ እዩ። ከምቲ ክብሩ ሃብቱ ገልጸልኩም ጽልያ ኣለኹ ኢሉ ሃዋርያ ጳውሎስ። ብመን? ብመንፈስ እግዚኣብሔር። ኣበይ? ኣብቲ ናይ ውሽጢ ሰብነትና። እግዚኣብሔር ነቲ ናይ ውሽጢ ሰብነትና እዩ ሓይሊ ዝመልኦ፣ ዘበርትዓና። ክብሪ ንኣምላኽ ይኹን። እምበኣርታይ ብመንፈስ እግዚኣብሔር እዩ። ብኽእለትን ብሓይልን ኣይኮነን። ብምንታይ? ብመንፈስ እግዚኣብሔር። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ዘካርያስ 4:6፣ 7። ሽዑ ንሱ መለሰ፣ "እዚ እቲ ንዘሩባቤል ዝኸውን ቃል እግዚኣብሔር እዩ። ብመንፈስ እምበር ብኽእለትን ብሓይልን ኣይኮነን ይብል እግዚኣብሔር ጎይታ ሰራዊት። ኣታ ዓቢ ኸረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ጸጋ፣ ጸጋ ንዕኡ እናተባህለ ክጭደር ከሎ ነቲ እምኒ ርእሲ ከውፅኦ እዩ" ኢሉ ነገረኒ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እንታይ እዩ? ብመንፈስ እምበር ብሓይልን ብኽእለትን ኣይኮነን። እዚ ቃል እዚ ንዘሩባቤል ዝመጸ ቃል እግዚኣብሔር እዩ። ሃሌሉያ። ሎሚ ንዓኻ ቃል መጻካ ኣሎ። ሎሚ ንዓኺ ቃል መጻክ ኣሎ። ሃሌሉያ። ኣሜን ኢልካ ውሰዶ። ክብሪ ንኣምላኽ ይኹን። ብመንፈሰይ እምበር ብሓይልን ብኽእለትን ኣይኮነን ይብል እግዚኣብሔር። ሃሌሉያ። ክብሪ ንኣምላኽ ይኹን። ዘሩባቤል ክልተ ተልእኾ ነይርዎ። ካብ ምርኮ ባቢሎን ንህዝቢ እስራኤል ሒዝዎም ንኽወፅእ፣ ድሓር ድማ ቤት መቕደስ ክሃንጽ ድማ ተልእኾ ነይርዎ። እሱ እዩ ነይሩ ናቱ ሚሽን። ግን ቤት መቕደስ ከይህነጽ ብዙሕ መሰናኽላት ነይሩ ማለት እዩ። ክብሪ ንኣምላኽ ይኹን። እዚ ቃል እዚ ግና ብመንፈሰይ እምበር ሓይልን ብኽእለትን ኣይኮነን። ቤት እግዚኣብሔር ብመንፈስ ኣምላኽ እዩ ዝስራሕ። ብኽእለትና ንገብሮ ወላ ሓንቲ የለን። ብሓይልና ንገብሮ ወላ ሓንቲ የለን። ብሓይሊ እግዚኣብሔር። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። እምበኣር እግዚኣብሔር ዘሩባቤል ባዕልኻ ትገብሮ ነገር የለን። ብሓይልኻ ትገብሮ ነገር የለን። ብኽእለትካ ትገብሮ የለን። ብመንፈሰይ። ሃሌሉያ። ብመንፈስ እግዚኣብሔር እዩ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣታ ዓቢ ኸረን ኣብ ቅድሚ ዘሩባቤል፣ ኣታ ዓቢ ኸረን ኣብ ቅድመይ ኣብ ሽካ እትወሉ። ክብሪ ንኣምላኽ ይኹን። ኣሜን። ኢየሱስ ጎይታ እዩ። ዓቢ ኸረን ደልዳላ ሜዳ ክትከውን ኢኻ። ክብሪ ንኣምላኽ ይኹን። ከረን ዝኸውን፣ ከረን ፍርሓት ክኸውን ይኽእል እዩ። ከረን ዝኸውን፣ ከረን ዘሰንብድ ነገር ክኸውን ይኽእል እዩ። ከረን ዝኸውን፣ ህይወትካ ዝጋርድ ክኸውን ይኽእል እዩ። ካብ ኣምላኽ ዘርሕቐካ ዝኸውን ይኽእል እዩ። እግዚኣብሔር ግና ሎሚ ደልዳላ ሜዳ ክገብሮ እዩ። ደልዳላ ሜዳ ክገብሮ እግዚኣብሔር። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ሃሌሉያ። ጸጋ፣ ጸጋ ኢሉ ድማ ጨደረ። ሃሌሉያ። እቲ ርእሲ መኣዝን ትብል ኣላ፣ ኣብኣ ደስ ትብል። እምኒ ርእሲ ትብል ኣላ። ሃሌሉያ። እምኒ ርእሲ ኣብ መጠረሻ እዩ ዝኸውን፣ ኣሳሪ ነቲ መንደቕ። ክብሪ ንኣምላኽ ይኹን። ብጸጋ ተጀሚሩ፣ ብጸጋ እዩ ዝውዳእ። ሃሌሉያ። ኣገልግሎትና ብጸጋ ጀሚሩ፣ ብጸጋ ይውዳእ። ነገርና ኩሉ ብጸጋ ጀሚሩ፣ ብጸጋ እዩ ዝውዳእ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። በኣብ ብመንፈስ እግዚኣብሔር፣ ብመንፈስ እግዚኣብሔር፣ ብሓይልን ብክእለትን ኣይኮነን። ሃሌሉያ። ሃዋርያ ጳውሎስ ነዚ በቲ ዝሃበና ሓይሊ ንኹሉ ይኽእሎ ይብለካ። ብክርስቶስ ኢየሱስ ንኹሉ ንኽእሎ። ብክርስቶስ ኢየሱስ ንኹሉ ንጥሕሶ። ሃሌሉያ። ክርስቶስ፣ ኣብ ክርስቶስ እንድሕር ተወኪልና፣ ኣብ እግዚኣብሔር ተተወኪልና፣ ኣብ እግዚኣብሔር ተተኣሚንና፣ ብእግዚኣብሔር እንድሕር ጸኒዕና፣ ነገርና ኩሉ ቀሊል እዩ። ክብሪ ንኣምላኽ ይኹን። ሃሌሉያ። ብኣብ ብመንፈስ እግዚኣብሔር፣ ብመንፈሰይ እምበር ብሓይልን ብክእለትን ኣይኮነን። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። በኣብ ሰለስተ ነገራት ክንርኢ ኢና። ክብሪ ንኣምላኽ ይኹን። ሓይሊ እግዚኣብሔር ናባና ብኸመይ ይመጽእ? ካብቲ ብዙሕ ሰለስተ ክንርኢ ኢና። ክብሪ ንኣምላኽ ይኹን። ሓደ ብእምነት። ክብሪ ንኣምላኽ ይኹን። ኢየሱስ ጎይታ። ንዝኣምን ኩሉ ይከኣል። ወዱ ዘውድቕ ምስ ሓዞ፣ ጎይታ የሱስ ክርስቶስ ክፍውሶ ምስ መጸ፣ "ትኽእል እንተኾንካ መምህር" ኢልዎ። ንዝኣምን ኩሉ ይከኣል። ሃሌሉያ። ብዘይ እምነት ንእግዚኣብሔር ኣምላኽ ከስምሮ ዝኽእል ወላ ሓደ የለን። እምነት መሳርሒ ሓደ ሓይሊ ካብ ንቕበለሉ እያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። እታ ካብ 12 ኣትሒዙ ደም ዛሕዛሕ ዝብላ ዝነበረ ሰበይቲ ኩልና ንፈልጣ ኢና። ገንዘባ ኩሉ ወዲኣ፣ ዘለዋ ኩሉ ነገር ወዲኣ። ሓቀይ? ዘፈር ክዳኑ እንተተንከኽዎ ሲ ኢላ፣ እ? ክፍወስ ኢላ ኣሚና። ወረ የሱስ ሰሚዓ። ሃሌሉያ። ዘፈር ክዳኑ ተተንከኽዎ፣ ክፍወስ፣ ክሓዊ ኢላ ኣሚና። ሃሌሉያ። ኢየሱስ ጎይታ። ምስ ተንከፈቶ ንጎይታ ከም ዝተፈወሰት ብውሽጣ ተፈለጠ። ሃሌሉያ። ኣብኣ ግን ደስ ትብለካ ኣላ። የሱስ ክርስቶስ ኣይ መን እዩ ዝተንከፈ? ዝተንከፎ የሱስ ፈልጥ። ክብሪ ንኣምላኽ ይኹን። ምስ ተንከፈቶ ብእምነት ምስ መጸ ሓይሊ ወፂ ካብ የሱስ ክርስቶስ። ሃሌሉያ። ሎሚ ብእምነት ምስ ንቐርብ ናብ ጎይታ ሓይሊ ንቕበል ኢና። ሃሌሉያ። ሓይሊ ንመልእ ኢና። ሃሌሉያ። ሃሌሉያ። ፈውሲ ተኾነ ፈውሲ ንረክብ። እቲ ዝኸበደና ነገር ከም ዘይነበረ ይኸውን። ሃሌሉያ። ኢየሱስ ጎይታ እዩ። እምበኣር ብእምነት ሓይሊ ካብ ንቕበለሉ ቀንዲ መሳርሒ እዩ። ሃሌሉያ። ብጸሎት፣ ካልኣይ ብጸሎት። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ጸሎት ድማ ሓያል ዝኾነ መሳርሒ እዩ። ሃሌሉያ። ምስ እግዚኣብሔር ዘለና ርክብ ብጸሎት እዩ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ። ኤፌሶን 3:16 ብመንፈሱ ኣብቲ ናይ ውሽጢ ሰብኩም ብሓይሊ ክትብርትዑ ኢሉ ከምቲ ሃብቲ ክብሩ ክህበኩም ዝጽሊ ኣለኹ ኢሉ ሃዋርያ ጳውሎስ። ሃዋርያ ጳውሎስ ሓደ ጸሎት ነይርዎም ንሰብ ኤፌሶን። ሃብቲ ኣይበለን፣ ዝና ኣይበለን፣ ክብሪ ኣይበለን፣ ካልእ ማለት ኣይበለን። ሓይሊ ክትመልኡ ክትዕጠቑ ሲ ይጽልየልኩም ኣለኹ። ኢየሱስ ጎይታ እዩ። ብመንፈሱ ኣብቲ ናይ ውሽጢ ሰብኩም ሓይሊ መኣንታ ክትመልኡ፣ ብሓይሊ መኣንታ ክትብርትዑ ሲ እንታይ ይገብረልኩም ኣለኹ? ይጽልየልኩም ኣለኹ። ክንጽሊ ከለና ሓይሊ እግዚኣብሔር ኢና ንመልእ። ውሽጥና ሓይሊ እዩ ዝመልእ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ኤፌሶን 3:20 እውን እንተሪእና፣ ግናኸ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ዝገብር ዝከኣሎ። ሃሌሉያ። ካብቲ ንሕና እንሓስቦ፣ ንሕና ብጸሎት እንልምኖ ነገርሲ ካብቲ ንሕና እንሓስቦ ንላዕሊ እምብዛ ኣዕዚዙ ክገብር ዝከኣሎ ኣምላኽ። ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ንሕና ንሪኦ ነገር ኢና ንጽሊ። ዝበዝሐ ነገር ብንሪኦ ድሩታት ኢና ከም ሰባት። እግዚኣብሔር ግና ዘይድሩት እዩ። ሃሌሉያ። ንሕና ዘይንሪኦ፣ ካብቲ ንሕና ንሓስቦ ንላዕሊሲ ኣዕዚዙ እምብዛ ክገብር ዝከኣሎ ኣምላኽ። ሃሌሉያ። ስለዚ ብጸሎት ክንጽሊ ከለና ሓይሊ ንመልእ፣ ሓይሊ ንዕጠቕ፣ ሓይሊ እግዚኣብሔር ድማ እንታይ ይኸውን? ኣብ ህይወትና ይሰርሕ። ክብሪ ንኣምላኽ ይኹን። እቲ ሳልሳይ ድማ ቃል ኣምላኽ እዩ። ኢየሱስ ጎይታ። ቃል ኣምላኽ፣ ቃል ኣምላኽ ከነንብብን ቃል ኣምላኽ ከነስተንትንን ከለና ሓይሊ እግዚኣብሔር ድማ ንዕጠቕ፣ ሓይሊ እግዚኣብሔር ድማ ንመልእ። ክብሪ ንኣምላኽ ይኹን። ነዚ እዩ እግዚኣብሔር ንኢያሱ እንታይ ኢልዎ? ኣብ 1:8 እንድሕር ርኢና፣ ነቲ ኣብኡ ተጽሒፉ ዘሎ ለይትን መዓልትን ኣስተንትኖ እምበር፣ እቲ ቃል ሕጊ ካብ ኣፍካ እንታይ ኣይትፍለዮ። ሽዑ ክሰልጠካ እዩ። መንገድኻ ተቐንዕ፣ ሽዑ ይሰልጠካ። ሃሌሉያ። ክብሪ ንኣምላኽ ይኹን። ቃል ኣምላኽ ከነሰላስሎ ከለና፣ ቃል ኣምላኽ ኣንቢብና፣ ቃል ኣምላኽ ከነሰላስሎ ከለና፣ ልክዕ እቲ ዝበልዓናዮ ኢና ነጉስዕ። ክብሪ ንኣምላኽ ይኹን። ከምቲ እግዚኣብሔር ንኢያሱ ዝበሎ፣ ነገስታት ስዒሩ ኣብቲ እግዚኣብሔር ዝሃቦ ተስፋ ንኽበጽሕ እንታይ ክገብር ኣለዎ? ቃል ኣምላኽ ከስተንትን ኣለዎ። ምኽሪ ኣምላኽ ክፈልጥ ኣለዎ። ሓሳብ ኣምላኽ ክፈልጥ ክኽእል ኣለዎ። ክብሪ ንኣምላኽ ይኹን። ብሓይሊ እቲ ቃል። ኢየሱስ ጎይታ እዩ። ቃል ኣምላኽ ካብ ክልተ ዝኣፉ ሴፍ ዝበልዕ፣ ነፍስን መንፈስን ክሳዕ ዝፈሊ እንታይ ዝገብር? ዝሰጥ። ክብሪ ንኣምላኽ ይኹን። ብቃል ኣምላኽ ከነሰላስል እንከለና ሓይሊ እግዚኣብሔር ድማ ንምላእ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ንኤልያስ በቲ ሓይሊ ብልዒ፣ ሃሌሉያ፣ ናብቲ ከረን ደይቡ 40 መዓልቲ ብቃል ኣምላኽ ምስ ንምገብ፣ ብቃል ኣምላኽ ነቲ ናይ ውሽጢ ሰብና ማለት እዩ፣ ብቃል ኣምላኽ ምስ ንምግቦ ሓይሊ ንመልእ። ዘስግር ሓይሊ፣ ዘጥሕስ ሓይሊ፣ ዘበርትዕ ሓይሊ። ክብሪ ንኣምላኽ ይኹን። ካብ ቃሉ ይወፅእ ማለት እዩ። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ክብሪ ንኣምላኽ ይኹን። እስኪ ንእግዚኣብሔር ክብሪ ንሃቦ። ሃሌሉያ። ኢየሱስ ጎይታ እዩ። በቲ ዝሃበና ሓይሊ ንኹሉ ንኽእሎ። ሃሌሉያ። ክብሪ ንኣምላኽ ይኹን። ነገራት ኣሎ፣ ሽግራት ኣሎ፣ ኩነታት ኣሎ። ኢየሱስ ጎይታ እዩ። ዘመርቲ እንታይ ክብሉ ጸኒሖም? ካብቲ ምስኦም ዘሎስ ምሳና ዘሎ እንታይ ይገብር? ይዓቢ። ሃሌሉያ። ኣሜን። ክብሪ ንኣምላኽ ይኹን። ክንጽሊ ኢና በዚ። ሃሌሉያ።